ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ሻይ ሰሙን ግጥማት ኩዕሶ እግሪ ፕሪምየር ሊግ ዓዲ እንግሊዝ ትማሊ ሰንበት ብኣርባዕተ ጸወታታት ቀጺሉ ነይሩ። ካብ ትማሊ ሰንበት ዝተኻየዱ ግጥማት ፕሪምየር ሊግ ዓዲ እንግሊዝ ብዕቤቱ ኣብ ቅድሚት ዝተሰርዐ መራሒት ግጥማት ፕሪምየር ሊግ ዓዲ እንግሊዝ ዘላ ሊቨርፑል ምስ ሓንቲ ካብ ዓበይቲ ጋንታታት እንግሊዝ ዝኾነት ቸልሲ ዘካየደቶ ግጥም እዩ። ኣብዚ ኣብ ስታዲየም ስታንፎርድ ብሪጅ ዝተኣንገደ ጸወታ ብሓፈሻ ብወገን ክልቲአን ጋንታት ዝነኣድ ጸወታ ተንጸባሪቑ። ድሕሪ ጸወታ ምፍላሙ ድማ ሎሚ ዓመት ንጽዋእ ፕሪምየር ሊግ ዓዲ እንግሊዝ ኣብ ሕቑፋ ንምእታው ኣንቂዳ ዘላ ሊቨርፑል ቅድሚ ዕረፍቲ ካብ ኣሌክሳንደር ኣርኖልድን ሮቤርቶ ፊርሚኖን ብዝረኸበተን ሸቶታት 2-0 ንዕረፍቲ ወፂአን። ኣብ ትሕቲ ፍራንክ ላምፓርድ እትእለ ቸልሲ ንዝተመዝገበኣ ንምሕዋይ ብዙሕ እኳ እንተሃለኸት፣ ብዘይካ ኣብ 71 ደቂቐ ካብ ንጎሎ ካንተ ዝረኸበታ ሸቶ ካልእ ኣይነበረን። በዚ ድማ እቲ ግጥም ብዓወት ሊቨርፑል 2-1 ተዛዚሙ። ሊቨርፑል በዚ ናይ ትማሊ ዓወት ተሓጊዛ ድማ ፋልመይቲ ጋንታ ካብ ፈለማ ግጥማት ኣትሒዛ ብዘይስዕረት ዝገስገሰት ጋንታ ኮይና። ኣሰልጣኒ ቸልሲ ፍራንክ ላምፓርድ ድማ ኣብ 1988 ኣሰልጣኒ እዛ ጋንታ ንዝነበረ ቦቢ ካምፐል ስዒቡ ካልኣይ ኣብ ራብዓይ ገዛእ ሜድኡ ዘካየዱ ግጥማት ዓወት ከመዝግብ ዘይከኣለ ኣሰልጣኒ ኮይኑ ኣሎ። ማንቸስተር ዩናይትድ ካብ ሜዳ ወጻኢ ናብ ሜዳ ዌስትሃም ለንደን ተጓዒዛ ንጸወታ ኣካይዳቶ። ኣብዚ ግጥም ማንቸስተር ዩናይትድ ዓንያ ወፂኣ። ዌስትሃም ነተን ክልተ መዓወቲ ሸቶታ ቅድሚ ድሕሪ ዕረፍቲ ካብ ኣንድሪ ያርሞሌንኮን ኣሮን ክሬስወልን ኣቢላ ረኺባተን። ብሓፈሻ ክረአ እንከሎ ጉናር ሶልሻየር ምስልጣን እንግሊዛዊት ማንቸስተር ካብ ዝርከብ ኣትሒዙ ካብ ሜድኡ ወጻኢ ዓወት ከመዝግብ ኣይከኣለን ዘሎ። እዚ ማለት ሽዱሽተ ስዕረት ሰለስተ ድማ ማዕረ ተፈላልዩ። በዚ ኖርዌጃዊ ኣሰልጣኒ ብተደጋጋሚ ዘመዝግቦ ዘሎ ስዕረታት ዝቐሓሩ ደገፍቲ ኣቦ ወንበር ማንቸስተር ዩናይትድ ውድዋርድ ሓድሽ ኣሰልጣኒ ክመዘሎም ሓቲቶም ኣለዉ። ኣብ ካልእ ኣካል ናይዚ ግጥማት ክሪስታል ፓላስ ምስ ወልቨርሃምፕተን 1-1 ነጥቢ ተማቒላ። ኣብዚ ክሳብ ሕጂ ተሰላሲሉ ዘሎ ግጥማት ፕሪምየር ሊግ ዓዲ እንግሊዝ ሊቨርፑል ብ18 ነጥቢ ቀዳመይቲ ክትከውን እንከላ፣ ማንቸስተር ሲቲን ሌስተር ሲቲን ድማ ካልእትን ሳልሰይትን ኮይነን ይስዕብኣ። ክቡራት ተዓዘብትና፣ ንሎም ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።